አርዕስተ ዜና ከተማታት ንነበርቲ ዝምችዋን ምግባር ዝውገን ዘሎ ስራሕቲ ተጠናኺሩ ክቅፅል ከም ዝግባእ ቀዳማይ ሚኒስትር አብይ አሕመድ ተዛሪቦም። ኢትዮጵያ ኣብ አፍሪካ ብቕልጡፍ ምዕባይ ካብ ዝርከባ ሃገራት ሓንቲ ምዃና ተገሊጹ። ወፃኢ ኣብ አሜሪካ ብውልደት ዝርከብ ዜግነት ከብቅዕ ምዃኑ ምሩጽ ፕሬዝደንት ዶናልድ ትራምፕ ተዛሪቦም። አዲስ አበባ ካብ ዝመደብሩ ስቱዲዮ ኢቲቪ ዕዙዝ ሰላምታና ተቀበሉ ክቡራት ተኸታተልቲ ነሰዓት እዚ ዝተዳለው ዜናታት ሒዝናልኩም ቀሪብና ኣለና ዜናታት ጌታቸው አሎም ሳኹም ክጸንሐ ሰናይ ምክታል ንኾነልኩም ትምኒተዩ ፈለማ ሓጸርቲ ዜናታት ፕሬዝደንት ታዬ አጽቀሥላሴ ኣብ መንደር ጽሬት ዑደት አካይዶም ፕሬዝደንት ታዬ አጽቀሥላሴ ኣብ ዝተፈላለዩ ትካላት መሰረት ልምዓት ጽሬት ኣብ ዝርከብሉ መንደር ጽሬት ዑደት አሳሊጦም ፕሬዝደንት ታዬ ኣብቲ መንደር ኣብ ዝርከቡ ትካላት ዓውዲ ጥዕና ኮንስትራክሽን ውጽኢት ግብርና ዓውዲ ምግብን መስተን እታወታት ኢንዱስትሪን ዝተፈላለዩ ዓውድታት ኣታውን ወፃእን ፍርያታት ኣገልግሎትን ጽሬት ዘረጋግጹ ናይ ላቦራቶሪ መሳርሒታት ተዘዋዊሮም ተዓዚቦም አመራርሓታት ሚኒስቴር ንግድን ቀጠናው ዝምድናን ትካላት መሰረተ ልምዓት ጽሬትን ነቶም ፕሬዝደንት ብዛዕባ እቲ መንደር መብርሂ ሂቦም ህንጸት እቲ መንደር 8.2 ቢልዮን ብር ወጻኢ ዝተገበረሉን ጽሬት ዘረጋግጹ ህንጸት ዘበናዊ ላቦራቶሪን ኣብያተ ዕዩን ዝሓዘ ከም ዝኾነን ካብቲ ሚኒስቴር ዝረኸብናዮ ሓበሬታ ኣረዲኡሎም ኢትዮጵያ ኣብ አፍሪካ ብቅልጡፍ ምዕባይ ካብ ዝርከባ ሃገራት ሓንቲ ምዃና ቀዳማይ ሚኒስትር አብይ አሕመድ ተዛሪቦም ኣብ ምዕባይ ካብ መንጎ ዝርከቡ ዓውድታት ንውሽጢ ሃገር ይኹን ንዓለም ለኸ ኢንቨስትመንታት ሰፊሕ ዓቕሚ ዘለዎን ዕቤት ብምምራሕ ልዑል ቦታ እናሓዘ ዝመፀ ኢንዱስትሪ ምፍራይ ወርቂ ሓደ ምዃኑ እውን እቶም ቀዳማይ ሚኒስትር ገሊጾም ብሃፍቲ ወርቂ ዝተዓደሉ ከባብታት ሻኪሶን ሰፊሕ ከባቢ ጉጅን ስራሕቲ ምውፃእ ማዕድን ዝጽርሑ ቦታታት ምዃኖም እውን ጠቂሶም ኣብ ሻኪሶ ኣብ ቀረባ እዋን ዝተመረቐ ትካል YMG ጎልድ ማይኒንግ ንሕብረተሰብ እቲ ከባቢ ተስፋ ዝህቡ ዕድላት ሒዙ ዝመፀ ኮይኑ ኢሎም ብስሕበት መሬት ተመርኪዙ ዝሰርሕ ዘበናዊ ቴክኖሎጂ ማዕድን ዝጥቀም ስራሕቲ ፍርያት YMG ሓደገኛ ኬሚካላት ካብ ምጥቃም ዝተሓለወ ፈጠራ ዝተመልኦን ንሓለዋ ከባቢ ዝሰማማዕ ምዃኑን ዘረጋገጸ እዩ ክብሉ እቶም ቀዳማይ ሚኒስትር ተዛሪቦም ኣብ ጉጂ ኣብ ዝነበረኒ ዑደት ኣብ ኢትዮጵያ መሪሕ ኩባንያታት ፍርያታት ወርቂ ሓደ ዝኾነ ምንቅስቓስ ስራሕቲ ሚድሮክ ጎልድ እውን ተዓዚበ ኢሎም ኣብቲ ዓውዲ ቀዳማይ ብምዃኑ ብልዑል ዓቕምን ደረጃን ብዝስራሕ ፍርያት ወርቂ ንኢትዮጵያ ከባቢ ማዕድን ዕዙዝ ግደ ኣበርኪቱ ክብሉ እቶም ቀዳማይ ሚኒስትር ተዛሪቦም ዘበን ብራኸ ኢትዮጵያ ኣብ ብዙሓት ዓውድታት ቁጠባ ይረኣሎ ተባሂሉ ኣብ ኢትዮጵያ ቅድሚ ሕዚ ብዘይተለመደ መገዲ ቡን ብዘመናዊ መስኖ ቴክኖሎጂ ብምልማዕ ብማሽን ብምእራይን ፍርያታቱ ኣብ ሄክታር 60 ኩንታል ምብጻሕ ተኻኢሉ እዩ ተባሂሉ እዚ ኣብ ኩሎም ከባብታት ኣፍረይቲ ቡን ብምስፋሕ ናይቲ ዓውዲ ኣታው ንግዲ ወጻኢ ምዕባይ ይግባእ ክብሉ ቀዳማይ ሚኒስትር አብይ አሕመድ ሓቢሮም ብተዛማዲ ዜና ኣብ ምዕራብ ጉጂ ወረዳ ገላን ቅድሚ ሕዚ ተሓሪሱ ዘይፈልጥ መሬት ብጨንፈር ትሬዲንግ ኣቢሉ ናብ ፍርያት ሕርሻ ቡን ተቐይሩ እዩ ተባሂሉ ብቀርጫርሼ ዝለምዕ መሬት መካናይዝድ ሕርሻ ብምጥቃም ብሄክታር 60 ኩንታል ዝዕግብ ፍርያት ዘርክብ ከም ዝኾነ እውን ተገሊጹ ኣብ እዋን ዑደት ቀዳማይ ሚኒስትር አብይ አሕመድ ንቀዳማዊት እመቤት ዝናሽ ታያቸውን ፈልሲ ቡን ተኺሎም ክብል ቤት ጽሕፈት ቀዳማይ ሚኒስትር ሓቢሩ ኣብ ቀጻሊ ዝጅመሩ ኩሎም ፕሮጀክታት መስኖ ብዝተቐመጠሎም ስታንዳርድን ስርዓት ኣሰራርሓን መሰረት ብምግባር ጥራሕ ንኽቕጽሉ እናተሰርሐ ይርከብ ክብሉ ሚኒስትር መስኖን ቆላማ ከባብታትን ዶክተር አብርሃም በላይ ተዛሪቦም
بايتو وكلت هزبي رابع عمل زمن سراح عسرا يسروع عقيبه لما على تزكايد انتخون دكتور ابراهام بلاي كاب ابالات بايتو نزغرب لهم حتوتات ملاشن مبريين يبهم مبريه دماتي بايتو زهبو تاوتات مبقس بمقبار تكالوم زحازون بروجكتات بزد قلت افن صريتن كزازم زي كاللو مخنات بمفلاي الناس رحم صنحو تزاريبهم حد بروجكتات زلو كونتاتن زبصحو درجان نمفلاي فتنا كم استقبره بمقلاص صقمات نمفلاين مفتحين مت الالاشن قامات كم زنبرو مس حد امخارين توارات يسرحن لزبنزتن كم استقبرون تزاريبهم بروجكتات زمرصلو مصنعتي زجمرلو كمون ناب تكبار زاتولو كونتات بزملكت قلص زخونه سرعات سرارحه محنصاص قدميت زوهابو غدايو بمبال غليصوم اب كيد ديزاين عدغيتن زنبرو صقمات كمون اب هنصا زفطرو صقمات نمفتاح صريت ديزاين بروجكت نمحلاو زحجزو 30 زخونو ستاندردات كم زت حنصصون توم منستر ابراهام اب رققتي حقتات شغغر فتحي طمته زي قبر عالم لخ كونفرنس تساليتو منستر فتحي بوليسي شغغر فتحي نمتغبار اب استسنادو رققتي معقفات حقي طمته بمغبار زدالو عالم لخ كونفرنس اب اديس ابا تساليتو منستر فتحي حنا ارأي سلاسي مكتل بريزيدنت لعلواي بيت فردي فيدرال اببا امبيعلم دايركتور انستيتيوت احغراو مصنعتي دحنت قطنا مبرق افريقيا بول سيمون حاندي كمون علم لخ موياتنياتات اتعودي ابتي كونفرنس ترخيبهم ابتي مدرخ بوليسي شغغر فتحين متكبار تسنادو معقفات رق حقي بمقراب زتا كغبر لوميو تباهيلو منستر فتحي ويزرو حنا رأي سلاسي تي مدرخ نتكبر بوليسي حقست حسابات زركبلو وسان معراف كم زخنن بوليسي شغغر فتحي اساتا في يو مبالنن غلغالو سينا اثيوبيا صبصيبو أمكتال معد زينا إتبي تقرنيا خم تركبوا كبرات تختاتلتي مريزكم سلت كتاتلونا نمسكنكم حزون مسانات صنحو بزرزرنا بزحرنا يوم زيناتات كنسجرنا كتماتاتنا نبرتيز متشوان مقبار زوج جنزلو صراحتي تأخيرو كقصل كم زقباء قدما منستر أبي أحمد تزاريبهم توم قدما منستر أب كتما هواساز تسرح فلا ماي معراف المعاد كوريدر زي مرة انتخون أب كتما ديس أبا استجمر صراحة المعاد كوريدر أما لا زهاجر أبزرك أبا استفلا عليها كتماتات إنها تصفح فيها ممسوون الزخاخيرهم نصب صاب وندسنا فورك أبراهام فسا جمارو أب وانا كتما أديس أبا غيرو بستفلا عليها كتماتات زهاجر إنها تصفح فيها زمتم صراحة المعاد كوريدر نكتما حواسا توسخ الطباق أحدير الله يوم قدامي منستر أبي أحمد أتي أبتا كتما استزازمه فلما معراف لمعات كوريدر مريقهم كفيتو بلوم سرحتي لمعات كوريدر كتماتات ننبرتي متشواتن زمناوتن الناقور مخانوز قلصوتهم قدامي منستر أبوزحات كتماتات زهاجر تقباراوي إنا تقبر مخانوون قليصهم يسرا بهلوم أقتاجا يتصفافانو ميكينيو تنانتنا 40 منش كتما የመጀመሪያውን ፌዝ የኮሪደር ስራ ለማየት ችለናል እዚ ስራሕ ኣብ ኩሉ አንፈት እናተስፋሕፍሐ ዝርከብ ትማሊ ኣብ ከተማ ኣርባ ምንጭ ፈላማይ ምዕራፍ ልምዓት ኮሪደር ክንርኢ ክኢልና ኢና ክንሪኦ ዝደለናሉ ቀንዲ ዕላማ ንዝተሰርሑ ስራሕቲ ንምድናቕ ዝተረፉ ስራሕቲ ድማ ንኽጠናኸሩ ድጋፍ ሓሳብን ኣንፈትን ንምሃብ እዩ ሎሚ ድማ ኣብ ሓዋሳ ፈላማይ ምዕራፍ ልምዓት ኮሪደር ርኢና ኢና እዚ ክሳብ ሕዚ ካብ ዝረኣናዮም ፍሉይ ዝገብሮ
ስፍሓት ሰብን ሳይክልን ዝጓዓዝሉ መገዲ ኣብ በብኸባቢኡ ዘለው ኮፍ መበሊ መዘናግዒ ህፃውንትን መብራህትን ምህላዎም ነታ ከተማ ዝበለጸ ድምቀት ፈጢሩላ እዩ ሐዋሳ ካብ ቀደማት ሒዛ ጽብቕቲ ከተማ ምዃና ዝፍለጥ እዩ ሕዚ ዝተሰርሐ ስራሕ ድማ ነቲ ዝነበረ ጽባቐ ተወሳኺ መልክዕን መስሕብን ፈጢሩ እዩ ኣብ ዝተፈላለዩ ከባብታት ሃገር እናተሰርሑ ዝርከቡ ስርዓት ልምዓት ኮሪደር ገና ኣብ ጅማሮ ዘለው ብምዃኖም ክንዘናጋዕ ኣይግባእን ክብሉ ቀዳማይ ሚኒስትር አብይ አሕመድ ተዛሪቦም አዲስ አበባም ገና ሙከራ ነው ሐዋሳም ገና ሙከራ ነው አርባ ምንጭ ሙከራ ነው ሁሉም ከተሞች የእርካታና የሰርቻለው አይነት ስሜት ሊፈጠርባቸው አይገባም ኣብ አዲስ አበባ ሐዋሳ አርባ ምንጭን ካልኦት ከተማታትን ዘሎ ስራሕቲ ገና ኣፈተነ ዘሎ ብምዃኑ ናይ ምዕጋብን ሰሪሐለኹ ዝብልን ስምዒት ክፈጥሩ ኣይግባእን ንሕና ዘለና ግዜ ሓደ ዓመትን ፈረቓን ጥራሕ እዩ ኣብዚ እዋን ከተማታት ብዝተኸኣለ መጠን ሓጎስን ፍቶትን ነበርቶም ዘምጽኡ ጉዳያት ክነሰፍሕ ይግባእ ኣብ ኮሪደር ገጸር ድማ ሓሓሊፉ ከም ዝረኣናዮ ፍርያት ሕርሻ ሌማትን ፍራምረን ምስፋሕ የድሊ ነዚ ተግቢርና ኣብ ዝመጽእ መረጻ እንትንወዳደር ብዝሰርሐ መንፈስ እንወዳደር እዩ ዝኸውን ስለዝኾነ ኣብ በቢብርኩ ዘለው ሓለፍቲ ስራሕ ዝተገደበ ግዜ ከም ዘለዎም እናሓሰቡ ክሰርሑ ይግባእ እቶም ቀዳማይ ሚኒስትር ወሲኾም ከተማታት ንነበርቲ ምቹዋት ናይ ምግባር ስራሕቲ ብመንግስቲ ጥራሕ ዝፍጸም ዘይኮነስ ሕብረተሰብ እውን ናይ ባዕሉ ኣሰር ዘንበረሉ ምዃኑ እዮም ገሊጾም ኢትዮጵያ ሰፊሕ ሃፍቲ ዘለዋ ሃገር ብምዃና እቲ ሃፍቲ ናብ ጥቕሚ ንምልዋጥ ብዝበለጸ ተጊና ክንሰርሕ ከም ዝግባእ እውን ኣተሓሳሲቦም ኢትዮጵያ በጣም ትልቅ ሀገር ነው ከአርባ ምንጭ ወደ ጉጂ ስንሄድ ያየነው ሀብት ኢትዮጵያ ብጣዕሚ ዓባይ ሃገር እያ ካብ አርባ ምንጭ ናብ ጉጂ እንትንኸድ ዝረኣናዮ ሃፍቲ ከምኡውን ካብ ጉጂ ናብ ሐዋሳ እንትንመጽእ ዝረኣናዮ ሃፍቲ ባዕሉ ክልተ ሰለስተ ሃገር ይኸውን እዩ ብጣዕሚ ሰፊሕን ሓምለዋይን መሬት ከምኡውን ብዙሕ ሃፍቲ ዘለዎ እዩ ስለዚ ብሓደ ገጽ መናእሰይ ዓቕሚ ኣለዎም ክሰርሑ ዝኽእሉ እዮም ክንቕነቑ ግን ኣለዎም ካብቲ ዘለውዎ ኮምፎርት ዞን ብምልቃቕ ዘለዎም ዓቕሚ ኣውፂና ናብ ዝበለጸ ዕቤት ክንመርሖም ይግባእ ነዚ ተተግቢርና ድማ ሃፍቲ ተፈጥሮ ኣሎ ሓይሊ ሰብ ኣሎ ንኽልቲኡ ኣተኣሳሲርና እንተሰሪሕና ኣብ ኢትዮጵያ እንሓስቦ ጽባቐ ክንፈጥር ንኽእል ኢና ኣብ ዝተረኸብሎም ከባብታት ንዝተገበረሎም ኣቀባብላ ህዝቢ ዘመስገኑ ቀዳማይ ሚኒስትር አብይ አሕመድ ዝሕሸት ሃገር ንምህናጽ ተጀሚሩ ዘሎ ጻዕሪ ተጠነኺሩ ከም ዝቕጽል ኣረጋጊጾም ኣብ ዝቕጽል ሰሙን ኣብ ክልል ኦሮሚያ ዝካየድ ሃገራዊ ዘተ ዕዉት ንክኸውን ግደ ኣባ ገዳታትን ሓደ ስንቄታትን ወሳኒ ምዃኑ ኮሚሽነር ኣምባሳደር መሐመድ ድሪር ገሊጾም እቲ ኮሚሽን ካብ ክልል ኦሮሚያ ምስ ዝተውጻጹ ኣባ ገዳታትን ሓደ ስንቄታትን ቀጻሊ ከይዲ ምትእኽኻብ ኣጀንዳ ዕዉት ኣብ ዝገብሩ ኣጀንዳታት ኣብ ከተማ ኣዳማ ምይይጥ የካይዳሎም ጸብጻብ ቶማስ ሃይሉ ኣባይ ደመቀ ብኣተሓባባርነት ኮሚሽን ሃገራዊ ምክክር ኢትዮጵያ ኣብ ክልል ኦሮሚያ ካብ ዝመጽእ 7 ታሕሳስ ጀሚሩ ንምክያድ ዝተተለመ መድረኽ ምትእኽኻብ ኣጀንዳ ብዓወት ንምፍጻም ስራሕትታት ቅድመ ምድላው እናተወገነ ይርከብ ልዕሊ 7,000 ክሳተፉ ትጽቢት ዝግበረሉ ከይዲ ምክክር ኣጀንዳ እቲ ኮሚሽን ምስ ኣባ ገዳታትን ሃደ ስንቄታትን ተመያይጡ ፍልልያት ብምይይጥ ብምፍታሕ ሰላም ምስፋን አድላይ ምዃኑ ሃዲ ስንቄ ሸምሳ ጉተማ ገሊጸን እኛ እናቶች ነን አቃፊዎች ነን ንሕና ሓቁፍቲ ኣዴታት ኢና ንሕና ከም ሃገር ተሓቋቂፍና ተዘይተመያይጥናን ተዘይተመኻኺና ሃገር ክትጉዳይ እያ ናብ ምክክርን ምይይጥን ክንመጽእ ይግባእ እዚ ሃገራዊ እዩ ኣብዚ ተመያይጥና ሰላም ክነውርድ ጽቡቕ ነገር ሰሚዕና ጽቡቕ እንተሰሪሕና ኣብዛ ሓሽብርኪ ምብጻሕ ይከኣል እዩ ኣብ ክልል ኦሮሚያ ካብ 356 ወረዳታት ዝተውጻጹ 7,020 ዝተፈላለዩ ክፋላት ማሕበረሰብ ኣብ 4 ጉጅለ ተኸፊሎም ኣብቲ ምፍላይ ኣጀንዳ ዝሳተፉ እንትኾኑ ኣብዚ ኸይዲ ግደ ኣባ ገዳታትን ሃደ ስንቄታትን ወሳኒ ምዃኑ ኮሚሽነር እቲ ኮሚሽን አምባሳደር መሐመድ ድሪር ገሊጾም ቀጣዩ ሳምንት የምንሰራቸው ስራዎች ኣብ ዝቕጽል ሰሞን እንሰርሖም ስራሕትታት ንሰላም ንዲሞክራሲን ንሃገረ መንግስቲ ልዑል ኣበርክቶ ዘለዎም እዮም ካልኦት ኣሕዋትና ድማ ናብዚ ሰላም ክመጹ ንምና ኣብ ኦሮሚያ ጥራሕ ዘይኮነስ ኣብ ኣምሓራ እውን ውዕሊ ፕሪቶርያ ብመሰረታውነት ንኽጸንዕን ኣብ ዝኽልል ድማ ስራሕትታት ሃገራዊ ዘተ ንኽጅመር ድሌትና ከም ዝኾነ በዘጋጣሚ ክገልጽ ይደሊ እቲ ምክክር ንኢትዮጵያ ዘድልን ወሳንን ብምዃኑ
እዚ በአግባቡ ምጥቃም ከም ዘድሊ አባገዳ ቀበቶ ኤገሙ ገሊጾም በምክር ማፍታት አለበት የጎደለ ነገር ዝጎደለ ነገር ብዘተ ክፍታሕ ኣለዎ ካብ ዝወጻይ ኩናትን ምቅትታልን ዝረብሕ ነገር የብሉን መላ ኢትዮጵያ ናብ ዘተ ናብ ምይይጥ ክመጽእ ኣለዎ ብውግእ ዝፍታሕ ነገር የለን ነምሓራ ኦሮሚያ ደቡብ ሲዳማ ዝጎድእ እዩ ኢልካ ምዝታይ የድሊ ኣብ ዝቕጽል ሰሙን ዝጅምር እቲ ምኽክር መድረኽ ኣብ ኣባገዳ ሳይንስን ቴክኖሎጂን ስቴድየም መኽፈቲ ስነ ስርዓት ዝሳለጥ እንትኸውን ነዚ ስዒቡ በብጉጅለኦም ምይይጥ ክሳለጥ እዩ ተባሂሉ ትጽቢት ይግበር ኢትዮጵያ ዝሃነጸቶ መንደር ጽሬት ጽፈት ምህርትታት ብምፍታሽን ብምርግጋጽን ምህርትታት ውሽጢ ዓዲ ኣብ ዕዳጋ ዓለም ተመረጽቲ ንክኾኑ ዘኽእል ዓብዪ ትካል ምዃኑ ተገሊጹ በቲ ትካል አፍልጦ ጽሬት ተዋሃቦም አፍሬቲውን ፈተሻ ጽሬት ተመራጽነት ምህርቶም ንከዓቢ ወሳነ ግደ ከም ዘለዎ አፍሊጦም ሙሉ ብርሃን ግርማይ ተወሳኺ ሒዛላ መንደር ጽሬት ቅድመ ዝተወሰኑ መዓልታት በቀዳማይ ሚኒስትር ዶክተር አብይ አሕመድ ተመሪቁ ግልጋሎትና በዝርከብ ትካል እንትኾን ቁጽጽርን ጽሬት ከም ሃገር ዘሳልጥን ዝተፈላለዩ መሰረተ ልምዓት መፈተሽ ጽሬት ዝተሃነጸሉ ዓብይ ትካል እዩ እዚ ትካል ንምህርታት ግብርና ሓዊሱ ኬሚካላት ማዕድናትን ኣብ ካልኦት እታወታት ፍተሻ ከም ዝገብር ዋና ዳይሬክተር ትካል ተስማማዒነትን ምዘና ኢትዮጵያ ዝኾና መዓዛ በራ ገሊጸን እየን እነኚህ የፍተሻ ላቦራቶሪዎች የምግብ ምርቶችን መጠጦችን የግብርና ምርቶችን ግብአቶችን እዙም ላቦራቶሪታት ፍተሻ ምግቢ መስተ ምህርትታት ሕርሻ እታወታት ኢንዱስትሪ ኬሚካላት ማዕድናትን እታወታት ኮንስትራክሽንን ይፍትሹ እዮም ጽሬት ንምርጋጽ ትሽዓተ ዝተወደቡ ላቦራቶሪታት ኣለው በዚሁ ሚና ግልጋሎት እናሃብና ዘለና ካብቲ ካልተስማማዒነትን ምዘና ኢትዮጵያ አፍልጦ ጽሬት ተዋሂቦም ሎመቀነ ኣብ ዝተሳለጠ አውደ ምርኢት ምህርቶም ሒዞም ዝተሳተፉ አፍሪቱውን ምዘና ጽሬት ንምህርቶም ተመራጽነት ወሳነ ግደ ከም ዘለዎ አፍሊጦም እዮም ፒቢሲ አመርታ ጥራቱን በጠበቀ ፒ100 ከሚባል ሮ ማቴሪያል ነው ኤችዲፒ ጽሬቱ ብዝሓለወ መልክዕ እዩ ዘፍርዩ ነቲ ሮ ማቴሪያል እነምጽኡ ካብ ወጻኢ እዩ ብፍላይ ካብ ነዳዲ አፍሬት ትካላት እነምጽእ እንትኸውን መብዛሕትኡ እንጥቀሞ ናይ ዱባይን ሳቢኩ ጉርጃ ዝበሃልን እዩ የውጭ ግብአት እጥረት ሲያጋጥመን በራሳችን ሮ ማቴሪያሉ ምንሰራው ሕጽረት ቀረበ ወጻኢን ተጋጥመና በባዕልና ኢና ነቶም ንጥራቅሑት ንሰርሖም ብምዃኑ ድማ ካብ ወጻኢ ካብ ክንዲ መምጻእ በባዕልና ኣብ ሃገርና ንምፍራይ ጻዕርና ገበርና ኢና ብምዃኑ ከዓ ሳሙናው ጽቡቕ እዩ ንዝተፈላለየ ዓይነት ረብሓ ዝውዕል እዩ ንሰብነት ንኽዳን ይኸውን እዩ እዚኦም ከዓ ላውንደሪ ሳሙናታት እዮም 220 250 180 200 ግራም አለው ኬብል ኢንዱስትሪ ከፍተኛ የሆነ የውጭ ምንዛሪ የሚፈልግ ሴክተር ነውና ኬብል ኢንዱስትሪ ልዑል ዝኾነ ሸርፍ ወጻኢ ዝደሊ ሴክተር እዩሞ ኣብዚ ብምፍራዩ ካብ ወጻኢ ዘድልዩ ዶላራት ኣብዚ ምንካይ ይከኣል እዩ ናይ ውሽጢ ዓዲ ብምዃኑ ስለዚ እቲ ዶላር ድማ ንካልእ ቀረብ ንክውዕል ይግበር እዩ ብምዃኑ ድማ ሸርፍ ወጻኢ ኣብ ምክሕሓስ ልዑል ዝኾነ ኣስተዋጽኦ እዩ ዘለዎ ንሕና እነፍርዮ ካብ 1 ኤምኤም ክሳብ 6 ኤምኤም ስኩዌር ዝኾኑ ዋይራት ኢና ነፍሪ ስፔሻላይዝድ ምግባር እንደልየውን ኣብ ዋይር እዩ ብመሰረት እዚ ኣብዚ ሕዚ እዋን ጽሬት ዘለዎም ቢልዲንግ ዋይራት ንዕዳጋ ብምቕራብ እናተንቀሳቐስና ኢና ዘለና ዳይሬክተር ኮሙኒኬሽን ማርኬቲንግ ትትካል ዝኾኑ ኣይተተኪ ብርሃነውን ፍትሓዊ ውድድር ንግድን ንክዓስልን ተተካእ ትምህርትታት ብውሽጢ ዓዲ ንምፍራይ ምዘና ጽሬት ወሳኒ ግደ ከም ዘለዎ ኣረዲኦም እዮም እዚ ተቋም እዚ ዘውፅኦም መስፈርታት ኣለዉ ሚኒመም ሪኳየርመንትስ ዝበሃሉ ናይ ንእሽተይ መስፈርቲ ዝበሃሉ ንሓደ ሰብ ንምሳሌ ምግቢ ተኮይኑስ ሓደ ሰብ ክምገቦ ዝኽእል ካብዚ ንታሕቲ ምግቢ ይኮነን ካብዚ ላዕሊ ክኾኑ ኣሎ ኢሉ ዘቐምጦ ካብኡ ላዕሊ ዝሓሸ ምግባር ከዓ ብጣዕሚ ጽቡቕ ይኸውን ማለት እዩ ስለዚ ኤክስፖርት ዝገብር ከለኻ እዞም ናይ ዓለም ኣቀፍ ሕግታትና ናይ ጽሬት መምርሕታትን ደንብታትን እና ደረጃታትን ኣማሊእኻ ኤክስፖርት ምግባር ሃርድ ከረንሲ ብቐጥታ ናብ ሃገር ክምለስ ይገብር ክመጽእ ይገብር ኣብ ዕዳጋ ዓለም ከይዱ ኣምባሳደር ኮይኑ ተመራጭ ተወዳዳሪ ክኸውን ይገብሮ ስለዚ በሀገራዊ ደህን ኣብ ሃገር ዝፍጠር ኢኮኖሚያዊ ማሕበራዊ ዕብየትን ምዕባለን ዓብይ ዝኾነ አስተዋጽኦ ኣለዎ መፍረይቲ ደረጃ ማሊኦም ከፍሪዩ ከም ዝግባእ ዝሓበሩ እቶም ዋና ዳይሬክተር ጽሬት ዘይምምላእ በይኑ ብሕጊ ከም ዝሕትት ሓቢሮም እዮም መፍረይቲ ደረጃ ማሊኦም ከፍሪዩ ኣለዎ ደረጃ ወይ ደግሞ ናይ ጽሬት መስፈርቲ ማሊኦም ከፍሪዩ ኣለዎ እዚ እንድሕር ዘይገይሮም ሓደ ዘፍሪዎ ፍርያት ባዕሉ ንሕብረተሰብ ጎዳኢ ዝኾነ
ንጥረ ነገር ኩሉ ይኽእል በተለይ ኣብ ምግቢ ይኸውን ይኽእል ዋላ ኣብ ኮንስትራክሽን ዋላ ኣብ ካልኦት ፍርያት እውን ስለዚ ተጠያቂ ይኾኑ እዮም ብሕጊ መስፈርት ኣማሊእኻ ምምራት ንዝኣተኻዮ ቃል ምኽባር ማለት እዩ ንኽምርት ቃል ዝኣትወሉ ናይ ምምራት ላይሰንስ ክወስድ ከሎ ወይም ከፍሪ በዚ መልክዕ በዚ ስታንዳርድ ኢሉ ዝኣትዎ ቃል ኪዳን ኣሎ ንሕብረተሰብ ብኡ መልክዕ ዘምርት ዘሎ ምዃኑ ካረጋግፅ ጽሬቱ ኣማሊኡ የምርት ከም ዘሎ ሰርቲፋይ ክኸውን ግዴታ እዩ ካብ ወፃኢ ዝኣቱ ምህርትታት ብውሽጢ ዓዲ ንምትካእ እናሰርሑ ከም ዘለው እቶም ኣፍረይቲ ኣረዲኦም እዮም ዜና ዕዳጋ ኣብ ክልል ትግራይ ሃገር ለኸ ባዛር ኤግዚቢሽንን ሲምፖዚየምን ደቀቕትን ኣናእሽቱን ትካላት ንግዲ ዳኣንት ካብ 18 ክሳብ 27 ታሕሳስ 2017 ዓ.ም ከም ዝካየድ ቢሮ ቴክኒክን ሞያን ስራሕ ዕድል ፈጠራን ጊዜያዊ ምሕዳር ክልል ኣፍሊጡ ዳኣንት ንስራሕ ዕድል ፈጠራን ሕውየትን ትግራይ ብዝብል መሪሕ ሓሳብ ከም ዝካየድ ድማ ሓቢሩ ሓላፊት ቢሮ ኣይተ ገብረ መድህን ሓጎስ ስራሕ ፈጠርቲ ዜጋታት ቀረብ ቴክኖሎጂ ሕፅረት ጥራቕሓ ሕፅረት ዕዳጋ መስርሒ ቦታን ናይ ፋይናንስን ልቓሕን ፀገም ከም ዘለዎም ተዛሪቦም ስለዝኾነ ኣብቲ ባዛርን ኤግዚቢሽንን ኮሌጃትን ቴክኒክን ሞያን ዘለዎም ቴክኖሎጂ ዘቕርባሉን ዘፋልጣሉን ባንክታት ዕቋርን ልቓሕን ማሕበራት ከምኡውን 300 ዝኾና ኣናእሽትን ደቀቕትን ትካላት ከም ዝሳተፉ ገሊፆም ማሃዝትን ስራሕ ፈጠርትን መናእሰይ እውን ክሳተፉ እዮም ኢሎም ኣብ ዙርያ ዕድላትን ማሕነቆታትን ዳኣንትን ማኑፋክቸሪንግን ኢንዱስትሪታትን መጽናዕታዊ ጽሑፍ ዝቐርበሉ ክልላዊ ሲምፖዚየም ከም ዝሳለጥ እውን ገሊፆም እቲ ባዛርን ኤግዚቢሽንን 10 መዓልትታት ከም ዝጸንሕ 1000 ይቕሬታ 100,000 ሰባት ክጉብንይዎም ዝብል ትጽቢት ከም ዘለውን እቶም ሓላፊ ሓቢሮም ኣሞዳታ ዜና ወጻኢ ኣብ ኣሜሪካ ብውልደት ዝርከብ ዜግነት ከብቅዕ ምዃኑ ምሩጽ ፕሬዚደንት ዶናልድ ትራምፕ ተዛሪቦም ምሩጽ ፕሬዚደንት ዶናልድ ትራምፕ ኣብ ኣሜሪካ ንዝውለድ ዝኾነ ሰብ ሽዑን ሽዑ ዝውሃብ ኣውቶማቲክ ዜግነት ንኸብቅዕን ምስ ዴሞክራትስ ብምዃን ከም ዝሰርሑን ተዛሪቦም ብቁልዕነቶም ናብ ኣሜሪካ ዝመጹ ነገር ግን ሰነዳት ዘይብሎም ስደተኛታት ንምሕጋዝ ክሰርሑ ምዃኑ እውን ቃልኣት እዮም እቶም ምሩጽ ፕሬዚደንት ኣብቲ ብዓርቢ ዝሃብዎ ሰፊሕ ቃለ መሕትት 20 ጥሪ 2025 ኣቆጻጽራ ኤውሮጳ ፕሬዚደንት ኮይኖም ምስ ተሰየሙ ብዛዕባ ኢሚግሬሽን ጸዓትን ቁጠባን ሓዊሱ ብዙሕ መምርሕታት ከም ዘውፅኡ ቃልኣት እዮም ኣብ ልዕሊ ፕሬዚደንት ጆ ባይደን ምርመራ ክካየድ ከም ዘይደልዩ ሓሳብ እኳ እንተቕረቡ ንናዕቢ ካፒቶል ዝምርምሩ ኣባላት ባይቶ ሓዊሱ ገለ ካብ ፖለቲካዊ ተጻባእቱ ክእሰሩ ከም ዘለዎም ገሊጾም ትራምፕ ኣብ መረጻ 2020 ምስ ተሳዕሩ ድሕሪ 3 ወርሒ ናብ ካፒቶል ኣትዮም ናዕቢ ብምልዓሎም ዝተፈርዱ ማይት ሰባት ምሕረት ክገብርሎም ስለምዃኑ ተሓቲቶም ኣብ ዝሃብዎ ምላሽ ኣብታ ናይ መጀመርታ መዓልቲ ስርሖም ናቶም ጉዳይ ክርእዩ ከም ዝኾኑ ተዛሪቦም ትራምፕ ኣስዒቦም ትፈልጡ ኢኹም ንእግረ መገደይ ኣብኡ ካብ ዝኣቱ ዓመታት ኣውፂሮም ኣለ